about a thing. 'Cause every little thing is gonna be alright. ሰላም ተኸታተልቲ ናይዚ ቻነል ከመይ ትኾኑ ሰናይ ክትኮኑ ናይ ወትሪ ምንዮት እዩ እዛ ዝንፅቡቕ ቆልዓ ዶን ወሪ ኢሉ ኣይትጨነቑ ኩሉ ነገር ሰላም ክኸውን ኢሉ ጀሚርልኩም ኣሎ የስ ወላ እኳ ብዙሕ ነገር ይካየድ እንተሎ ክንፈልጦን እንታይ ይካየድ ኣሎ ብኸመይ ክንከይድ ኣለና እንታይ ይግበር ኣሎ ክንፈልጥ ፅቡቕ ተኾና ብምጭናቕካ ዝመፅእ ነገር የለን ስለዚ ዶን ወሪ እዩ ፅንሂ ኢልና ክንሰምዓ ኢና ሓደ ኣዝዩ ጥዑም ዝኾነ ቆልዓ እዩ ናይ ሎማ ኣርስታት ድማ ንኩልና ብፍላይ ኣብ ዙርያና ኣብ ከባቢ ቀይሕ ባሕሪ ዝግበር ዘሎ ብዙሕ ምንቅስቃሳት ልዕሊ ኩሉ ድማ ኣሜሪካ ኣብ ወርሒ ሓደ ምስጢራዊ ሓበሬታ ብዛዕባ ኣሜሪካ ትገብሮ ዝነበረት ምንቅስቃሳት በቲ ሓደ ትድብድብ በቲ ሓደ እንታይ ትገብር ነይራ ክንርኢ ኢና ካልእ ናይ ሲኣይኤ ሓበሬታ እውን ኣሎ ንሱ ድማ ብጣዕሚ ዘገርም እዩ ንሱ እውን ክንርኢ ኢና ኣሜሪካን ቻይናን ብጉዳይ ናይ ቲክቶክ ኣብ ምፍጣጥ ከም ዘለዋ ክንርኢ ኢና ስለዚ ኣብዘን ሰለስተ ኣርእስታት ኦኬ ሶሪ ሓንቲ ኣገዳሲ ድማ ኤውሮጳውያን ሃገራት ብተደጋጋሚ ሕጂ እውን ሓድሽ ወታደራዊ ግዱጥ ዕስክርና ከተኣታቱ ሓንቲ ሃገርካ ሕጂ ሓበሬታ ሂባላ ተመሳሳሊ ናብ ኩሉ ክኸይድ ዝኽእል ሓሳብ ምዃኑ ድማ ክንርኢ ኢና ሶ ላይክ ግበሩ ሰፖርት ግበሩ ናትኩም ሰፖርት ነዚ ቻነል ኣገዳሲ እዩ ታንክ ዩ ቨሪ ማች መጀመርያ ግን በዚያ ክንጅምር ኢና ዋትስ ጎይንግ ኦን Did the United States engage in secret talks with its arch nemesis Iran? Was the US seeking Iran's help in stopping the Red Sea attacks? An explosive report by the Financial Times reveals that Washington tried to hold talks with Tehran earlier this year. The report suggests that the US was trying to persuade Iran to use... So, እንታይ ትብላላ ሓደ ኤክስፕሎሲቭ ሪፖርት ዝበሃል ከምዚ ምስጢራዊ ሓበሬታ ብማዕከናት ዜና ናይ ኣሜሪካ ዝወፀ እዩ ኣብ ወርሒ ሓደ ምስ ኢራን ብሕቡእ ክትራኸብ ወይ ከዓ ዝርርብ ክትገብር ትፍትን ከም ዝነበረት ኣሜሪካ ብሚድያ እንታይ ትብል ነይራ ሂት ኢራን ኢራን ህሮምዋ ጥፍዋ ውግእ ምስ ኢራን ደልየና ገለመለ ይብሉ ነይሮም ብውሽጢ ግን ምስ ኢራን ዝርርብ ክትገብር ትፍትን ከም ዝነበረትን ተግባራ ድማ ኣብ ቀይሕ ባሕር ነቶም ሑቲ ብነፈርትን ብሚሳይላትን ትድብድብ ከም ዝነበረትን ኣብዚ እዋን እዚ ግን እቲ ኩነታት ካብ ቁፅፅር ወፃኢ ናይ ኣሜሪካ ብምኻድ ባይ ዘ ወይ ምናልባት ኣብ ካልእ ግዜ ከምፃልኩም እየ እቲ ሑቲ ዝበሃል ጉጅለ ሃይፐርሶኒክ ሚሳይል ቴስት ገይሩሎ ናይ ብሓቂ ዝሕዝን እዩ ሓደ ዓብዪ ሓያል ሚሳይል ፈተነ ዕውት ንፈተነ ናይ ፈቲኖሞ ሰሪሒሎም ኣሎ ስለዚ ክሳዕ ክንደይ እናሓየሉ ይመፁ ከም ዘሎ እዞም ሑቲ ኣብቲ ዞባቲ ድማ ብሓይሊ ከንበርክኾም ዝኽእል ክሳዕ ክንደይ ከቢድ ምዃኑ እዩ ዝፍለጥ ዘሎ እስከ ንቐፅል what happened earlier this year. The report suggests that the US was trying to persuade Iran to use its influence over the Yemeni Houthis to halt the attacks on ships in the Red Sea. And if true, this would further indicate the failure of Operation Guardian Prosperity. It would signify an admission that the US-led naval task force, which was aimed at stopping the Houthi attacks, failed in preventing the disruption of international shipping. All right. America تحديدات ሚሳይላታ ነቲ ነፈርቲ ኩናታን ገለመለም ኩሉ ትሽግር ዝፈትሕ ይመስሎም ቀዳመይ ፀገም ሰጋጠመት ምትኳስን ቦምብ ምህራምን መፍትሒ ገይሮም ዝወስድዎ ዝነበሩ ድሕሪ ክልተ ሰለስተ ግዜ ምስ ሃረሙ ወላ ሓንቲ መፍትሒ ከም ዘይብሉ ምስ ፈለጡ ናብ ኢራን ብድሕሪ መጋረጃ ኮይኖም ክልምኑ ጀሚሮም ማለት እዩ እዚ ምልማን እዚ እኳ ብምስጢራዊ ምስ ኢራን ቀጥታ ርክብ ከም ዝገበር ቀጥታ ዘይኮነስ ብተዘዋወር ርክብ ከም ዝገበሩ ኢና ንርኢ ዘለና እምበር ንቻይና ክልተ ሰለስተ ግዜ ሓግዙና ኢሎሞም እዮም ንሕና ንዓኹም ከነውድቐኩም ናይ ኣሜሪካ ቋንቋ እዩ ዝነገረኩም ዘለዎ ቻይና ካብ ቴክኖሎጂ ክንዓፅወኩም ኢና ካብ ዓለም ክንግልለኩም ኢና ቀርቂርና ድማ ከነጥፋዕኩም ኢና ክብል ዝፀንሐት መልሓስ ግምጥል ኢላ ድማ ክሳብ ከምኡ ንገብረኩም ግን ቁሩብ ዕድል ነዞም ሑቲ ጠጠው ባብሉልና ኣሜሪካ እዚኣ ዲፕሎማሲ ናይ ኣሜሪካ ዝብለኩም ዘለዎ ንቻይና ኮንቴይን ክንገብራ ኢና ካብ ናይ ቺፕ ቴክኖሎጂ ክንኣልያ ኢና ብኣውስትራልያ ብህንዲ ብጃፓን ብገለ ጌርና ክንቅርቅራ ኢና ክብሉ ፀኒሖም ልክዕ እታ ዘረባ ውድእ ክብል ከሎ እንተኾነ ቻይና ክሳብ ከምኡ ጌርና ነቕርቅረኩም ነጥፋዕኩም ሲ ኣብቲ ናይ ሑቲ ኣሸጊሮምና ኣለዎ ሓግዙና ብኢራን ጌርኩም ከዓ ይብልዎ እዚ ናይ ኣሜሪካ ዲፕሎማሲ ከምዚ እዩ ከነጥፋካ ኢና ዕላማና ከነጥፋካ ንና ግን ክሳብ ዝደልወና ሲ እስኪ ሓግዘና ሓገዝ ደሊና ኣለና ክብሉካ ስኽፍ ከም ዘይብሎም እዮም ዝንገር ኣብዚ ከዓ እንታይ ኢና ንርኢ ዘለና ንኢራን ክንሃርማ ኢና ክነጥፋ ኢና እናበሉ ከለዉ ክሳብ ኣባኹም ንበፅሕ ግን ነዚ ጉዳይ ናይ ቀይሕ ባሕሪ ነዞም ሑቲ እንደጠጠው ኣበሉልና ፈቲኖም እዮም ካብ መጀመርያ ደብዲቦም ሃሪሞም ብኡ ከም ዘይሰርሕ ምስ ረኣዩ መሊሱ ስለ ዝኸረረት ኩነታት ንኢራን ብድሕሪ መጋረጃ ክልምኑ ጀሚሮም ናበይ ከበፅሑ እቲ ልመና ሰሪሕሎም ዶ ኣሜሪካ ወታደራዊ ዓቕሚ ይሰልጣ የለን ብዲፕሎማሲ ይሰልጣ የለን ብክልቲኡ ፌል ትገብር ዘላ Now here's what the report states. The indirect negotiations during which the US also raised concerns about Iran's expanding nuclear program reportedly took place in Oman in January.
The US delegation was led by the White House's West Asia advisor, Brett McGurk, and its Iran envoy, Abram Peli. The Iranian side, meanwhile, was represented by Deputy Foreign Minister Ali Bagheri Kani, who is also Tehran's top nuclear negotiator. ስለዚ ሓሶት ከም ዘይኮነ ጭቡጥ ሓበሬታ ምዃኑ ብወገን ኣሜሪካ ንመን ኣሜሪካ መወኪል ከም ዝነበረ ብወገን ኢራን መወኪል ከም ዝነበረ ይግለጽ ኣሎ። ስለዚ እንታይ እቲ ኩነታት ኣሜሪካ ተተቐደም እገዳን ገለን ትፍትን ነይራ ንኢራን ንኽትዓፅዋ ኣብዚ እዋን እዚ ካብቲ ኒኮላራዊ ኣፅዋር ኣብዚ እዋን እዚ ግን ኢራን ልዑል ደረጃ ዝምድና ምስ ራሽያ ገይራ ስለ ዘላ ራሽያ ድማ ናይ ኣሜሪካ ትእዛዝ ይኹን ዘረባ ንኽትሰምዕ ዝኾነ ይኹን ድሌትን ባህግን ስለ ዘይብላ ንኢራን ብዙሕ ክትሕግዛ ከም ትኽእል እዩ ዝፍለጥ ዘሎ። ኢንፋክት ብዛዕባ ኒኮላራዊ ኣፅዋር ናይ ኢራን ቀደም ብዙሕ ይዝረብ ነይሩ ሕጂ ግን ኣይዝረብን እዩ ኦልሬዲ በፂሓቶ ስለ ዘላ እዩ። ምክንያቱ ጠጠው ከብልዋ እገዳን ገለን ብዙሕ ፈቲኖም እዮም። ኣብዚ እዋን እዚ ግን ንመን ኢኻ ክትግድ እገዳ ኣይሰርሕን እዩ። ራሽያ ድማ ኣብቲ ግዜ ሽግራ ሓንቲ ካብቶም ብዙሕ ዝሓገዘታ ኢራን ምዃኑ እዩ ዝነገር። ስለዚ ከም ግብረ መልሲ ዋላ ንኢራን ንክሕግዝዋ ግዴታ ኣለዎም። ካልኣይ ድማ ውሑዳት ብፅኑዕ ክሕግዝዎም ዝደልዩ ሓይልታት ኩሉ ዓለም ክሕግዞም ከም ዘይክእል ፈልጦም ራሽያ እቲ ቴክኖሎጂ ኣለዎም ልዕሊ ማንም ኒኩለር ዘለዎም ሰም እዮም። ስለዚ እቲ ሃይፐርሶኒክ ቴክኖሎጂ ናብ ሕቲ ገፁ ክበፅሕ ምኽኣሉ ኸማን እቲ ስትራቴጂ ኪኖኦም ሓሊፉ ናብ ሕቲ ሰጊሩ ከም ዘለውን ዘተንብህ እዩ ዝብሉ ኣለዉ። ስለምንታይ ሕቲሲ ክሳዕ ክንዱ ሚሳይላት ክሰርሑ ዝኽእሉ ይኮኑን። እዚ ቴክኖሎጂ እዚ ተሰጋጊሩስ ናብ ሕቲ እውን በፂሑ ከይህሉ ስጋት ከም ዘሎ ምፍላጥ የድሊ። እዚ ከዓ ንኤርትራ ዓብ ስጋት እዩ። ምክንያቱ ሕቲ ኣብ ጥቃናዮም ዘለዉ ናበይ ይኸዱ እንታይ ይብሉካ ዝፍለጥ ይኮኑን። And I said indirect negotiations because they were mediated by Omani officials. Omani officials reportedly shuttled between the Iranian and American representatives, so they did not really speak directly. According to the report, a round of talks scheduled for February was delayed as McGurk redirected his focus on efforts to secure a temporary truce between Israel and Hamas, as well as secure a hostage release deal. The talks underlined how the Biden administration... So, in general, እንታይ ኢና ንርኢ ዘለና ኣሜሪካ እቲ መሰረታዊ ዓለም ነገር ዓለም ሙሉእ ካባ ዝፅበዮ ስራሕ ክሰርሕ ስለ ዘይትኽእል ቅድሚ ሕጂ እውን ሂበኩም ኣብነት ሓደ ቆልዓን ሓደ ዓብ ጎበዝን ተባሂሶም ይፀንሑኻ። ኦኬ እንታይ ትገብር ተኺልካ ነቲ ዓብዪ ዋ ኣታ ተጋጊኻ ስኻዳ ዓብ ከለኻ ነዚ ከመይ ጌርካ ትሓርም ትብሎ ነቲ ዓብ ኣሊኻ ድማ ነቲ ንሸኪድ ንገዛኻ ትብሎ። ንምንታይ እዚ ምስላ ዘምፅኦ ዘለኹ ኣሜሪካን እስራኤልን ሓማስን ኣብ ጋዛ ዘለው ሓማስ ቆልዓ እዩ in comparison ምስ እስራኤል ከተወዳድሮ ከለኻ ቀዲሁን ቆልዓ እዩ ኣዝዩ ንእሽተይ ኦርጋናይዜሽን እዩ ምስ እስራኤል ኒኮላራዊ ኣፅዋር ዘሎ ሃገር እያ። ኦኬ ኣሜሪካ እንታይ ትገብር ኣላ ክንዲ ዓሪቓ ኪድ በቦታ ከምሓዙ ትብሎም ምስቲ ገጅፍ ጎበዝ ኮይና በሎ ነዚ ቆልዓ ትብል ኣላ። ከምዚ ኣካይዳ ናተዘሎ ሕራይ ነቲ ሓማስ ረሞ ገለመላይ ትረሞ መብዛሕትኡ ዝበዓሎም ኣብኡ ፀገም የብሉን። ምክንያቱ ዕጡቕ ጉጅለ ስለ ዝኾነ ነብሲ ከትሕን ይኽእል ኣይክእልን ዕጡቕ ጉጅለ እዩ። ኣብ ልዕሊ ህፃናት ልዕሊ 30,000 ናብ 40,000 ዝተገማገመ ቆልዓን ሰበይትን ቀቲልካ እንተለኻ ግን እዚ ነዚ ነገር እዚ ጠጠው ከተብል ትኽእል ነይራ ኣሜሪካ ትፅልዋን ተሓይላን ተጠቂማ ንእስራኤል ጠጠው ብልዮ ካልእ መፍትሒ ክተዳድለ ክብልዋ ይኽእሉ ነይሮም። ዓለም ሙሉእ ድማ ኣሜሪካ ከምኡ ክትብል እዩ ዝደልያ ዘሎን ዝፅበያ ዝነበረን እንተኾነ ኣሜሪካ ብፍፁም ጠጠው ከተብል ዘይኮነሲ ብሕቡእ ብወቅዒ ክትህብ ስለተሰከፈት ብሕቡእ ኣፅዋር ንእስራኤል ብዙሕ ከም ትባ ዘላ ኣብዚ ቀረባ ንሱ እውን ብምስጢር ዝወፀ ሓበሬታ ሓቢሩ ማለት እዩ። ስለዚ ብዙሕ ሓገዛት ናይ ኣፅዋር ትኩሉ ኣብ ጋዛ ዝትኮሰሎ ኣሜሪካ ትሰዱ ዘላ ምዃኑ ተፈሊጡ ማለት እዩ። ነዚ ነገር እዚ ክትፈትሕ ስለ ዘይከኣለት ሕቲ ድማ ንሕና ኣብ እስራኤል ከይና ክንዋጋዕ ዓቕሚ የብልናን ነታ ኣብ ጥቃና ዘላ ግን ናብ እስራኤል ወይ ምስ እስራኤል ርክብ ዘለዎም ሃገራት በዚ ኣፍ ደገ ባሕርና ኣይሓልፉን እዮም ኢሎም ዝበፅሐ ሃገራት ድማ ወላ በዓል ግብፂ ዓብ ክሳራ እናጋጠመን ትሚለን ኣለዋ። ምክንያቱ ካብቲ ንዖም ዝወፀ ዘሎ ክሳራ ኣብ ጋዛ ዝወርዱ ዘሎ ክሳራ ስለ ዝረአዮም ኤርትራ ይኹን ካልኦት ሃገራት ኣብቲ ዋላ ስዑድያ እውን እንትኾነ መዓት ክሳራታት ከለወትም ምክንያቱ ኣንፃር ኣብቲ ጋዛ ዝግበር ዘሎ ንእስራኤል ጠጠው ከብሉ ዝግብኦም ዘይገበርዎ ኣብ ሕቲ መፂኦም ንክዛረቡ ሞራል ስለ ዘይብሎም ትሚሎም። ስለዚ ኤርትራ ትሚላ ኤርትራስ ኣከባቢ ባሕርናታ እዩ ዝኾነ ነገር ክትዛረቡ ፈተነት ነይራ ነው። እዚ ጉዳይ እዚ ሕቲ ትማሊ ይኮነን መፂኦም ኣብቲ ቦታት ሕቲ ናይ ኤርትራ ጎረቤታ እዮም ካብ ቀረብ እዚ ኩሉ ካብ 2014 ክሳብ 2022 ዝድድብዎም ዝነበሩ ግዜ እውን ጎረቤቶም እዮም ነይሩ። ስለዚ ኣብቲ ግዜ ሓንሽ ዝነበረ እውን ናይ ደገ ኣጀንዳ ከም ዝነበረ ፕሬዚደንት ኢሳያስ ዝገልፅ ሓንቲ ግዜ ምፅልኩ ነይሩ። ናይ ደገ ኣጀንዳ እዩ ነይሩ እምበር ቀደም ኣብ ግዜ መግዛእቲ ጥልያን ወይ ኣብ ግዜ ደርጊ ወይ ሃይለ ስላሴ ምትዘርበሉ ነይሩ ኣይትዘርበሉን። ስለዚ ናይ ደገ ኣጀንዳ ንኤርትራ ንምቕርቃር ዝተበገሰ ኩነታት ከም ዝነበረ እዩ። እንታይ ኢና ንርኢ ዘለና ኣሜሪካ ነቲ ዝግባእ ስራሕ ገሪፋ ኣብ ዘይግባእ ቦታ ከተሳለጥ ትፍትን ግን ምስላጥ ከዓብያ ንርኢ ኣለና። We'll move on to the next slide. Is using diplomatic channels with its enemy, even as it uses military deterrence, all in a bid to de-escalate a wave of regional hostilities that would involve Iran-backed militant groups.
Now, according to the report, US officials see an indirect channel with Iran as a way of talking about the full range of threats that the US says emanate from Iran. And this includes, as per the report, the US conveying to Iran what it needs to do in order to So بحفش عتي زربون بقتا قص تراخيبه ما يكونون بمنقد عمان ين عمان كم زخم بلولنا تبل إيران لما عمان كم تبل أمريكا كم تبل كمينيرو بحفش عجن إيران أمريكا خصم علوز دخول زدليلو مخنياتي بلومن مخنياتو بزح قد ما كنا تطلعوا أمريكان إيران حتى أنت جميرة إيران أمريكا جبا جنزباز حزت اللالو فريز قبرتها بسانكشن جنزباز عزقت اللالو ስለዚህ أمريكا زيناتها تحت زلا ካልኦት ሃገራት ግን ኣሜሪካ ገንዘቦምን ወርቆምን ሒዛትሎም ስለዘላ ገንዘብና ሃብና ኢሎም ንኽሓትዋ ኢሉምንዋ እዮም ከምዚ ዓይነት ዓለም ኢና ነብር ዘለና I'm sure ኤርትራውን ይውሓድ ይብዛሕ ገንዘባ ኣሰት ፍሪዝ ዝበሃል ሳንክሽን ስለ ዘሎ ብዙሕ ገንዘባ ኣብ ባንክታት ናይ ኣሜሪካ ተሓሽጎም ዘሎ ፍሉጥ እዩ ንምንታይ ገንዘብ እዚ ግን ርጉፅ ነገር እዩ ቀዳመይቲ ቅድሚ ካልእ ገዳ ተቐዳመይቲ ዝገብርዋ ኣሰት ፍሪዝ እያ ስለዚ ኤርትራ ድማ ግድኒ ዶላር ክህልዋ ኣብ ገለ ፖርታ ምክንያቱ ኢንተርናሽናል ፔይመንት ናይ ዓለም ንግዲ ክትገብር ተሩ ኮይንካ ገንዘብካ ኣብ ዝተፈላለዩ ባንክታት ክትወርድ ኣለካ ኣብ ናይ ኣሜሪካ ማለት ኣይኮንኩን ወላ ናይ ስዑድያ ክኸውን ይኽእል ባንኪ ግን ብዶላር ተኮይኑ ኣሜሪካ ትቋፅር ስሲት ፀገም all right prevent a wider conflict. Remember, Iran itself has said that it is not looking for war. The last known talks between the US and Iran were the so-called proximity talks last May. And then as well, by the way, the Biden administration had quietly restarted talks with Iran in a bid to win the release of American prisoners held by Tehran and curb the country's growing nuclear program. Since Hamas's October 7 attack on Israel triggered the war, Iran-backed Lebanese militant movement Hezbollah has so بحفشة أمونغو إيرانن أمونغو بايدن أمريكان إيرانن تبغى خنا دبلوماسي تبغيش نيريوك أب كبابي إسرائيل سلسلة مرة حمشت مالتي أفتكزيتي بحبو تبغى خنا ركباتي جبر نيرم as a matter of fact نتجنزب كمان نتي حمشت بليون دي وشدش بليون إذا تلازم برتون نكتباب من قد قطر يسالد نيرو تمن قدنا من مبلاس بزح يسمعوا نيرو سورات تغفت عقله أمودة تاجن أكتوبر شوعته تاناي ناي حماس متقعت متيا إذا متقعت زد ما نقول تابتي زوباز نبرة إذا تسلامن قعزون نبزيرو ماليسوا مالك because again تناي كلام قصر تماليسو إسرائيل كنت قاموز قف إسرائيل تفتسمه ماليسو كقول لحسن جمرة أتكونتات نبزيرو تماليسو سلزي كونتات نايك بحري sensitive كم زلون أمريكا خطفت حكم زي تغل زلان إتن كالوت هجرات دماء بزح على فريقكم نيره إيران تشاينا روسيا لممد أبت جماعة بحري قبر خمسة لو أبتي جماعة عمان مالتيو سلزي in case كونتات نبزل على ترزي أمريكا زخون نقدر تغيير أنا تبوتان تكتعز وفتينا مخنياتو سلستين مراقبناتهم ناس عين زحل فزل الله إيران ناي روسيا ناي تشاينا مراقب يحلف الله أبو بجك عن إسرائيل زخيت دخلها ينتن كفرين هيلهم يوم ويكام مس إسرائيل سر حزلو هجرات أوروبا كلها مس إسرائيل سر حزلو نعطيهم مراقبة حلفانة نايزين هجرات من حلفات أجمع بلن سلزي أمريكا من البعض كلا نجار قوي زخونة أمريكا كخوا قوي دليل يمكن كلا نجار زخونة تجاتي ممكن مدلعوات يجبر خمسلو زقال إسحاب ريتالو so now we are going to move بزعبات حوتنيش تكن سمينا من البعض أبزي if there is any new information activities. You see, the relationship between the Houthis and Iran has reportedly deepened, with the Yemeni group becoming an increasingly important member of Iran's so-called axis of resistance. Naturally, Western powers led by the US are worried. As I mentioned, they are already concerned about Iran's nuclear program. They say Tehran has continued to enrich uranium at levels close to weapons grade. In fact, before the Gaza war started, Iran's nuclear program was the focus of the Biden administration. Washington was trying to contain a crisis. So again, تي كونتات زعجي تفتير وزلو تمع بالي هاجرات ببناتن زي مثلا كم زخدايز قبرن زلو تي يوني بولار مومنت ويكا أنكو قطراوي أكايدا زنبري نسو سلا نابك عز خيزلو هاجرات ببز مثلا نفسنا هاجرن تنكو حسن بزخ من قدك خدايا كون العلماء تي alliances ويكا تزندنا تازو قبر زلو أمريكا مشاركتان حيلية بلن تي درت عقناتن توديو تنجي 7 زبها الهاجرات أمريكا والسكاتن كالو شدش هاجرات كلن قطبان كومباين تغير كايو ناي بريكس كتبا يعبك هابن مالتي سلازي اوريدي كساكندي كم زدا خمايز نغركا اجدا كغبرادين كالخ غبرا وغن وجاون عقمي بلن اوروبا نغيركم يصنينا انكرينا كساكندي وتحدراو صقم كم زلو صوار صقم كم زلو سلازي امريكا دما اب كل نغر اذا سلازتو نسان بعلا حصرتات عداناتا ريكورد ليفل بزحات امريكاوين ان فاكت ابز قربا الى ماسك انتايل نير مسلكم منغسنا امريكا بانكرابت كهونيو ما هسي تعتبر بانكرابت كهوني كتفشيل مخنياتو اتزلو درجة عدا
كنقعصر زي نخل درجة عير بخمس ما نقدس كتكسل هاي تخلي اب نفسه كف 100 معلتي 1 تريليون اللي كحلت منقص 100 معلتي 1 تريليون عمل 300 سنه اللوع 3 سنوات بقى تريليون كل كحي مالتي عمل مغنياتو التي انترست ريت نتقدم زنبر لكح نخفلون اي كل نزلو كابتو طبانات بنكسنا امريكا is a very critical انا يكون كنزم زلو all economists and business people are saying that so نمالا سجي we will see transition كنكبرينا and then next نشتي topic نرينا Worry yes about a thing, 'cause every little thing is gonna be alright. Don't worry about a thing, 'cause every little thing is gonna be alright. I woke up this morning on my horizon. 3 little birds were on my doorstep, singing sweet songs, melody blowing true. And they said, this message is you. They said, don't worry. شوف إذا درف زيانة بحكينا بوب مارلي don't worry everything is gonna be alright يزبل زلو أي تجنقوا كل نجار سلام كخونيو جنكت كلوكم يبلون سلازي بزوز جنق زيناتي زلوا على منابزي ورجعنتي دحين زخني زمسالكم زلو there's a lot of problems in the world right now and بزعب أفريقيا جميعا كالارستيو but كل عالم نحنا كنسمعون كنفتحون عربية بلان تزقدس زول كويس أقرب لكم now let's go to the next topic operations. This from the same man who was victimized by cyber operations aimed at him allegedly by the Russians. First of all, do you believe this? And secondly, what did they try to do? And third, where is the authority for this? And fourth, how bad is it? Well, yes, of course, I believe it because it is a principal job of the CIA to stir up trouble. It's unbelievable. What a disaster to have an extraordinarily powerful agency. So, هذا مستيرا حبريتا برويترز وتيلو سدما أب جزية دونالد ترامب CIA أوبراتيفس ويكاسل ليانا أمريكا بزعبا تشاينا حماق نخزاربو نتشاينا كتكافو حماقنا تشاينا نخوغسكسو ناب ميديا كم زمتس نخوغبرو تزاز كذا وهيبوهم أبسرح كم زنبرو إذا حبريتا زوتيلو بتخكل أب جزية بايدن دما أبزي تريبورت هايقلتوني زقادة منفس قتيلو أو جزية ترامب من البات نشتني رخونون يجيكن ماكسيمم كم زلو سنتايد بالزلو سقولوا زعبا تشاينا خمس غينادو تشاينا حماقيو كولابس يقبرا لقلت بال كاب CIA زوتس زستفبرخي fabrication of news بلو زي بروفيسور جيفري دما exactly نزيز قلت زلو CIA مجمري يكون شجر مفترب كالوت هجرات قدام يسرحنا CIA يبلو I don't know البروفيسور جيفري ساكس كساب جي حماق زي قبروا وانا بحكي زقرب وهنياتو so much about it حماقناتهم أو يوصيو ብዙሓት ኣሜሪካውያን ሎሚ ሰልቺዎ ሚትና ኣሜሪካ ኣብ ካል ሃገራት ትገብሮ ነገር ብፍላይ እቶም ኣብ ኢንተርናሽናል ዓለም ዘለዉ እቶም ኣብ ኣሜሪካ ዘለዉ ኣይርድኦምኒ ምክንያቱ ኣብ ዓመት 10 መዓልቲ ቬኬሽን ደይ እንተለካ ክዘውር ኣይትኽእልኒ ኢኻ ትቁጠባ ናይ ኣሜሪካ ቀሊል ኣይኮነን እቶም ሃብታማት ድሌቶም ክብሩ ክልዮም እቶም ትራቨል ዝገብሩ ንኤውሮጳ ዝነብሩ ንካልእ ዓለማት ንኣፍሪካ ዝፈልጡ ግን እቲ ናይ ኣሜሪካ ኣካይዳ ብጣዕሚ እዩ ዝሕዝኖም ቢካዝ at the end of the day ንካልኦት ሃገራት ክሳዕ ክንደይ ከም ትርብሽ ዘላ ስለ ዝፈልጡ እዚኣ ኣርእስቲ እዚኣ حجي حنت كابتن explosive report maybe the most powerful agency in the US government operating secretly to stir up trouble all over the world. That's the MO of the CIA. And when you travel around the world, as I do, you hear a lot about this. Nothing in today's revelation that President Trump ordered the CIA to stir up trouble and unrest using propaganda to supposedly undermine China is a surprise. Of course, it is just another huge disappointment in the childishness of our government. It's almost infantile the way we behave. But what we do is we estimate around 60 or 70 billion dollars a year for this secretive organization to cause trillions of dollars of headaches for us. Wars. So, تايد بالزلو CIA زقبروا ولا حتى قرر ما يكونن. ناي بحكي كسع كندي حماق منقستي كفو منقستي ቆልዓ ዓይነት መንግስቲ ከም ዘለና ሓላፍነት ደይወስድ መንግስቲ ስለ ዘለና እምበር CIA ዝገብሮ ሕማቕ nothing surprising ንዓይ ይብላ ኣሎ ብዛዕባ ቻይና ሕማቕ ንምዝራብ ሽማ ንምኽፋእ
ዴሞናይዝ ንምግባር ዝተገበረ ባጀት ቢሊየንስ ቢሊየንስ ኢንቨስት ገይሮም ላቡ እዚ ኩሉ ሚድያ ዩቱብ ድዩ ኣብ ዝኾነ ዝኸትከዮ ዝተጻሕፈ ቻይና ከምዚያ ትወድቃላ ኮላፕስ ገብራላ ህዝባ ከምዚ ኮይና ገለመለ ዝበሃል ብሙሉ CIA ዘውፅኦ እዩ ከዓ ሓደ መስርሕ ናይ ኮንቴይንመንት ናይ ኣሜሪካ ንቻይና ሰብ ኢንቨስት ከይገብር ብኩሉ ሕማቅ ከም ዝኾነ ቫኬሽን ሰብ ናብኡ ንኸይከይድ ምስ ቻይና ቢዝነስ ዲልስ ንኸይግበር ሃገራት ናብኡ ከይከዳ ቻይና ንኣፍሪቃ ትሰርቃላ ከምዚ ትገብራላ ኩሉ እዚ ሓሶት እዩ ከምኡ ይኮነን ቻይና ከምኡ ይገብሩ ኣለዉ ስለምንታይ ከምኡ እንተገይሮም ኣሜሪካ እንታይ ከም ትብሎም ስለ ዝፈልጡ ዋላ ድሌት እንተለዎም ኣብዚ እዋን እዚ ናይ ኣሜሪካ መልሓስን ሚድያን ስለ ዝፈልጥዎ ብጣዕሚ እዮም ዝጥንቀቑ ምክንያቱ ኣሜሪካ ኣንፃርካ ከላ ሕማቅ እንተገይርካ ከይልካ እዩ ኣሜሪካ ትፈትወካ ተኮይንካ ዋላ ፍርቂ ህዝብካ ቀተሎ ይግድሶምኒ ተዲኦም ኣለኹም ንኣብነት ኣብ ሱዳን ረእዩ ምዕራብ ሱዳን ዳርፎር ኣብ 2011 ድዩ 14 በዓል ጆርጅ ክሉኒ ዓበይቲ ኣክተራት ከይዶም ኣብ ዳርፎር ዝግበር ዘሎ ጀኖሳይድ ኣብ ዳርፎር ሽዑ ዑመር አልበሺር ምስኦም ስለ ዘይነበረ ነቲ ናይ ዳርፎር ኩነታት ናበይ ኣብፅሖም ነይሮም ተዲኦም ኣለኹም ኣብዚ እዋን እዚ ኣብቲ ምዕራብ ናይ ሱዳን ዝግበር ዘሎ ቀትለት ንበይኒ እዩ እንተኾነ ኣሜሪካ ነቲ ናይ ሕሜት ሓይሊ እያ ትድግፍ ኢንዳይሬክትሊ ብታሕቲ ምስ ኢማራት ኮይና ነቲ ናይ ሕሜት እያ ትድግፍ ዳትስ ዋይ እቲ ኣብ ምዕራብ ሱዳን ዝግበር ዘሎ ኣይጥቀስን እያ ይዝረብን እዩ ምክንያቱ ንሳቶም ስለ ዝድግፍዎ ዘሎ እቲ ኩነታት ኣብኡ ዘሎ ነቲ ቦታ ኣብኡ ዘሎ ሓይሊ ንሶም ይድግፍ ስለ ዘሎ ኣሜሪካ ኣብቲ ትደልዮ ግዜ ማይክሮፎናት ናቶም ዓበይቲ እዮም ኣብቲ ዘይደልዮ ግን ትም እዮም ዝብሎ ኣብ ዓለም ሓንቲ ከም ዘይካየድ ዘሎ ስለዚ ብዛዕባ ቻይና ኣብ ኣፍሪካ መፅያ ራሽያ ብኣፍሪካ መፅያ ውይ ዘብሎም ዘሎ ንኣፍሪካ ስለ ዝብድሉ ይኮነን ናቶም ስርቅን ናቶም ቦታን ስለ ዝውሰደሎም ዘሎ ንሳቶም ካብ ነቲ ቻይና ዝገብርዎ ዘሎ ክገብርዎ ይደልዩን እዮም ዓቕሚ የብሎምን ድሌቱን የብሎምን ተተቕርፂ መንገዲ ባቡር ክሰርሑልካ ይኩን እዮም ኢትዮጵያ ምሉእ ዘበኖም ምስ ኣሜሪካ ነይራ ካብ ጅቡቲ ዘገባሕሪ ወይ ካብ ዓሰብ መንገዲ ባቡር ንኣዲስ ኣበባ ዝኣቱ ክገብርሎም ድሌት ኣይነበሮም ኤርፖርት ክሰርሑሎም ድሌት ኣይነበሮም ክሰርሑሎም ኣይክእሉን እዮም እዚ ኩሉ ቢልዮንስ ንሕግዛ ዝብሎ እንታይ ረድኤት ዝሓስተኸ ስርናይ እዮም ዝብዎ ናብኡ ትስራዕ ንሱ ከዓ ብቢልዮንስ እዮም ዝትምንዎ we ask you billions and billions ሓዲና ንሕግዛ ነዚ ሃገር ይብሉ እቲ ሪል ሓገዝ ነዛ ኢትዮጵያ እዛ ኣዲስ ኣበባ ሕጂ ንሪኣ ዘለና ኩሉ ትሕተ ቅርፃዊ ዘሎ ቻይና እዮም ሰሪሖም for some reason ግን ቻይና ሰይጣን ምዃና እያ ትግለፅ ኬንያ ኪድ ኩሉ ትሕተ ቅርፂ መንገዲ ባቡራቶምን ፍሉይ ኢንፍራስትራክቸር ዓበይቲ ፕሮጀክት ናይ ኤርፖርት ዲ ናይ ገለመለ ወደባት ድዩ ቻይና የሰሪሐቶ ታንዛኒያ ኪድ ተመሳሳሊ so everywhere you go ኣብ ኣፍሪካ ዘሎ shining projects ቻይና ሰርሐቶ እዩ ናይ ኣሜሪካ ዲፕሎማት ግን ኢሎም ብናይ ቻይና ኤርፖርት ኣብ ናይ ቻይና ኤርፖርት ወሪዱ ቻይና ብሰርሐቶ ኤርፖርት ወሪዱ ብናይ ቻይና ሰርሐቶ ፅርግያ ከይዱ ኣብ ናይ ቻይና ዝሰርሐቶ ሆቴል ኣትዩ ምስ ቻይና ትስርሑ ክብል ዘይሓፍር ዲፕሎማት እዩ ዘለዎ ኣሜሪካ ኢሎም ስለዚ እዚ እቲ ሪያሊቲ እዩ now let's go back to there's so much about CIA and እስከንሽተይ ብዛዕባ ኣብዚ ሓንቲ ኣርእስቲ ከርእየኩም ደልየ ኣለኹ በዚ ናይ ቲክቶክ ጉዳይ ናበይ ከይድ ከም ዘለዎም ክርዮ ስለ ዝኾነ ሓደ ግዜ እቲ ዘምፅኦ ትሕሶታት ስለ ዝበዝሓኒ ሽግር የድረክብ ምክንያቱ I want to share so many things but time is very limited እቲ ግዜ ከዓ ሓፂር እዩ እስከንሽተይ ንስማዕ unrest, distrust, breakdown of relations. Now, one of the things that the story says today is that the CIA spread malicious disinformation about Chinese initiatives like the Belt and Road Initiative. The Belt and Road Initiative is an initiative of China to help finance and build rail, 5G, electrification in the countries that are neighboring to China, for example, in Southeast Asia, or that are along the Indian Ocean, or even other parts of the world. It's a meritorious idea, connect the world with modern 21st century infrastructure. Right. But the message from the U.S. has been, it's terrible. It's a secret effort of China to control these countries, take over the world. Well, what today's story says is, yes, the CIA engaged in propaganda against this. And so for me, it's interesting. I know these projects. I see them on the ground. I understand what they mean for economic development. That's my job. Right. And I know that the bad-mouthing is totally phony. But here you see, I'm happy to see today, it was an order of the CIA to deliberately badmouth these projects. But it is extremely Russia's wartime reach extends well beyond the front lines in eastern Ukraine. For the first time ever, Denmark plans to draft both men and women into military service. It's only the third European country to do so, following Norway and Sweden. So, ኤሮፓ ወታደራዊ ዕስክርና ዴንማርክ ድማ ሕጂ ድሕሪ ስዊድንን ኖርዌይን ጀርመን እውን እቲ ዘረባ ዝቕፅል ዘሎ ዴንማርክ ብወቅዒ ኣወዳትን ኣዋልድን ናብ ውትድርና ክትዕስክር ወይ ከዓ ኮንስክሪፕት ብግዴታ ወታደራዊ ኣገልግሎት ወይ ከዓ ወታደራዊ ታዕሊም ክወስዱ ሕጊ ከተታታቱ ትዛረብ ኣላ ዴንማርክ ዘለኻ ኤሮፓ ዘለኻ ስቴፕ ባይ ስቴፕ ኩሉ ሃገራት ክገብሮ ኢና ዲግሪ ዝሓስበላ
ጀርመን ብዙሕ ብዛዕባ ትዛረብ ኣላ ካልኦት ሃገራት ድማ ኩለን ፀጥታናተን ስለ ዘገድሰን ወታደርካ ስለ ዘይብለን እቲ ውትድርና ዝበሃል ናብ ኩለን ይመጽእ ከም ዘሎ ክንፈልጥ ኣለና። Beginning in 2026, the government wants to call up 5,000 co-ed conscripts a year. And the government says the decision is in reaction to the war in Ukraine and the Russian threat in Western Europe's backyard. Here's the Danish Prime Minister, Mette Frederiksen, speaking earlier today. Protecting your country is one of the most honorable things you can do. That's why the government is proposing that we expand conscription, making the responsibility greater and the tasks more numerous. And we're proposing full gender equality. We have no doubt that increased gender equality will create a more modern and diverse defense that reflects the times we live in. So, Prime Minister ከም ዝበለቶ ክልቲኦም ጾታታት በማዕረ ጀንደር ኢኳሊቲ ኣብቲ ኣገልግሎት ኣብቲ ወታደራዊ ሓላፍነት ክልቲኦም ክሳተፉ ከም ዘለዉ ስለዚ ግዱድ ወታደራዊ تعليم دينا هنبلو ولا أقلقلوت دينا هنبلو ولا مقلقال نهاجركا هذا عب كبور نجاري انتهلتك نهاجركا مقلقال هذا عب كبور نجاريو سلذي كله كل تيجي صوتات دما كجبر ويجبع إذا دما كانت تأتات وينا تبلا الله for some reason ودون قالنا بيرترا نهاجرو كقلقل خيط كلوجن نايس هيت عن سرعي زبها نايرترا أقلقلوت كنجبر كلنا هجرا أقلقلوت كجبر كله ما نسي سيت أنا وسرعي بها معناته ኤርትራ ፀጥታዊ ፀገም ከም ዘለዋ ዝግድሶም ስለ ዘየለ ኣብ ነፍሶም ፀጥታዊ ፀገም ክመፅኦም ከሎ ኣገልግሎት ንክገብሩ ግዱድ ዕስክርና ከተኣታትው ግን ኣክሰፕተብል ክቡር ነገር እዩ ድማ ይብሉ ስለዚ እቲ ሂፖክራሲ ትሪእዎ ኣለዎም ኤርትራ ዘለዋ ፀገም ፅቡቅ ገይሮም ይፈልጥዎ እዮም ኢትዮጵያ 100 ሚሊዮን ዘለዋ ኣብ ድፋዕ ሰራዊት ኣኮፍ ኣቢላ ኣላ ከመይ ገይራ ከም ሓንቲ ሃገር ነፍሳ ክትከላኸል how do you expect ኤርትራ ነፍሳ ዲፈንድ ክትገብር ወይ ከዓ ካብ ፀላእያ ነፍሳ ክትከላኸል 4 ሚሊዮን 3 ሚሊዮን ህዝቢ እንተለካ everyone ወታደር ክኾን ኣሎ the same na ኤርትራ ሎጂክ እኮ እስራኤል እዮም ዝኽተልዎ ካብኡ ንላዕሊ እቶም ከፍልልይ ግን ናይ እስራኤል ፀላእቲ ብዙሕ ሓደ ክንዲ ናይ ኤርትራ ዓበይቲ ይኮኑን ክሳዕ ክንዱ ልዕሊኡ ኩሉ ከዓ ዘራየታ ብዙሓት እዮም እቲ ሰብ ከዓ ምስ ተዓለመ ወታደራዊ ትእዛዝ ምስ ገበረ ኣብ ሲቪል ሂወቱ ይኸይድ ኤርትራውን እኮ ፈቲናቶ ነይራ እሱ ከምኡ ክትገብር እያ ደልያ ነይራ እንተኾነ ግን እቲ ናይ ፀላእቲ ዝገብርዎ ስትራቴጂ ኣየፍቅድን እዩ ከምኡ ጀስት ሓንጎልካ ካብቲ ናይ ክፋእ መሊኦሞ ዘሎ ቫይረስ ኣውፅኣዮሞ ሕሰቦ ኢትዮጵያ 30,000-40,000 ዝኾኑ ሰራዊት ምልምል ዝኾነ ሰራዊት መዓት ደሞዝ ዘለዎ ሓድሽ ኣፅዋራ ዝሓዘ ኣብ ድፋዕ ኮፍ ኣቢላ ኣላ ክትወረካ ከም ትኽእልካ ናይ ዝሓለፈ 40 ዓመት ታሪክ ኣለካ ትወረካ ከም ትኽእል ንመሬትካ ክትኣትኸ ትኽእል ክትገብጠካ ከም ትኽእል ኩሉ ድሌቶም እዩ ሰወሪዩ እንታይ ክትገብር ኣለዋ ኤርትራ የስ በዳይ ዝኾነ ምርጫ እዩ ነይርዎ ኣብቲ ድፋዕ ኮፍ ክትብል ኣለካ ክትከላኸል ክትክእል ኣለካ እቶም ንዑ ዘይከኣልና ሃዲምና ናይ ሓዊስካ ማለት እዩ is nothing ዝሕባእ ነገር የለን ቶም ከምኡ ንገብር ዘይከኣልና ሃዲምና ቶም ፅኑዓት ወላ ግዜ ሰውራና ኤርትራውን ዝሃደሙ ሰባት ነይሮም እዮም ብዙሕ ግዜ ዝሃደሙ ሰባት ነይሮም እዮም ምክንያቱ እቲ መንገዲ ሓያልቲ ኮይኑ ሓያል ሰብ ሓያላት ሰባት ጥራዮም ዝኸድዎ ኣብ ኤርትራ ድማ እቶም ፅኑዓት ጥራይ ተሪፎም እቶም ፅኑዓት ጥራይ ተሪፎም ኣብ ተዓዲ ኣብ ፖለቲካ ይኹን ኣብ መንግስቲ ይኹን ኣብ ውትድርና ይኹን እቶም ፅኑዓት ጥራይ ተሪፎም እቲ ዘይከኣለ ኩሉ ሃዲሙ ማለት እዩ እቲ ሃገር ድማ እቶም ፅኑዓት ኣፅኒዖማ ኣለዉ እቲ ዘሕዝን ሃዲሙ መፅኡ እቲ ሰብ ኣብዚ ነቶም ሃገር ዘፅንዑ ሙሉእ ሂወቱ ንዓም ከካፍእ ክነብር ከሎ እዩ ኤርትራ ሃገር ኣለኒ ኢልካ ትቃለስ ዘለኻ መን ሃገር ስለ ዝገበራ ኢኻ ትቃለስ ዘለኻ ንሳቶም ጠጠው ስለ ዘበልዋ እምበር ንሳቶም ከማኻ እንተዝገድፎት ሃገር you have no reason ብዛዕባ ሃገር ክትቃለስ ምክንያት ዝበሃል የብልካ ልክዕ ከማኻ ኩሉ ሰባት ዲመንደ ነርቶ ዝኸውን ሃገር ዝበሃል የብልካ ብዛዕባ ሃገር ትቃለሰሉ ምክንያት ወይ ከዓ ዲሞክራሲ ተብላብላ ትብለሉ ምክንያቱ የብልካ ኮመን ሰንስ ልክዕ ከማኻ ኩሉ ሰብ ዲመንደ ዝወፅእ ኤርትራ የለን ፀላኢ ድማ ከማይ ደል ነይሩ ኩሉ ሰብ ሃዲሙ ይቆፅእ 3 ሚሊዮን እዩ ኣብ ሙሉእ ዓለም ፋሕ ተቢልና ይባል ሓንቲ ትርጉም የብሉን ተወዲያ ኣላ ታገይ ሃገር ተሒዝና ድሕሪኡ ድሌትና ንገብረላ ኣሜሪካ ስትራቴጂ ኣብ ኤርትራ ዘሎ ፍሉይ እዩ ኣብ ኤርትራ ተድልያ ዝሓለፈ 67 ዓመት ተመሊስካ ታሪኻ ደ ሴም ስትራቴጂ ዘሎ ስለዚ ኣሜሪካ ድማ ዓባይ 3 ሚሊዮን ኤርትራውያን ኣብ ኣሜሪካ ተይትሞ እውን ፀገም የብሉን ፋሕፋሕ ክብሉ ኸሊፀ ምስ ኤውሮጳ ገለገሎም ሶ እቲ መሬት ናይ ኤርትራ ግን ሓደ ኣዝዩ ኣገዳሲ ሪል ስቴት ነው እዚ ነገር ነይሩ እቶም ፅኑዓት ግን ነዚ ኣፍሺሎሞ ስለዚ ኤርትራ ኣለኒ ሃገር ከቃለስ ከምዚ ክትብል ከለኻ እቶም ኣብ ኤርትራ ስኖም ነኺሶም በዳህቲ ምርጫታት እናገበሩ ዝገበርዎ እዩ ነቲ ሃገር ተጠቢልዋ ነዚ ድማ ሪስፔክት ኢኻ ክትብ ዘለካ so ንሽተይ ንስማዕ እዮም because there's no joined now by Anna Sophie Alarm. She's a Danish lawyer, author, and journalist, and she joins us tonight from the capital of Denmark, Copenhagen. It's good to have you with us. Maybe if you could put us in the mind of the Danes. Explain to us why making the military service more co-ed, why is that so important right now?
Well, we are in the middle of an effort to really reinvigorate, or even maybe reinvent the Danish Defence Forces. There's been cutbacks for years. There's been a lot of different scandals and trouble within the Danish Defence Forces, and they also have the problem that it's very difficult to keep their personnel. We have a lot of people leaving again. So this is, in fact, you have to see this as the government's effort to ስለምንታይ ግዱድ ዕስክርና ይመርፁ ኣለዉ ሰብ ወታደር ክኾን ስለ ደይመርፅ ግዱድ ዕስክርና እንተደይ ገዲድካያ ብምርጭኡ ዝኸደልካ የለን ብፍላይ ከዓ እዚ ሕጂ ዘሎ ሶፍት ጀነሬሽን ናይ ኤውሮጳ ብፍጹም ወታደር ኮይንካ ኣብ ፈቕዶ በረኻታት ክነብረልካ ይክእልን እዩ ክትግድዶ ጥራይ ዘለካ ብሓፈሻ ውትድርና ድማ ግዴታ እዩ ኣብ ውሕዳት ሃገራት ጥራይ ምርጫ ኣብ ኣሜሪካ ንባዕሎም ብምርጫ ሰብ ኣቢቦም ነቲ ኩሉ ስታንዳርድ ናቶም ናጉደልዎ ይኸዱ ኣለዉ ውትድርና መን እዩ ኣብዘይ ኩነታት ኮይዱ ክሞተልካ ሰብ ከምዚ ሶሻል ሚድያ ኩሉ ነቕሒ እዩ ኩነታት ይርዮ ስለ ዘሎ ስለዚ ውትድርና ኣብ ብዙሕ ግዜ ብወለንታ ክኸውን ይኽእል ግን ኣብ ሓያል ኩነታት ክኸውን ከሎ ግዴታ እዩ ዘለዎ ስለዚ ኤርትራ ክትግድድ ተኺላ እውን ኣዝዩ በዳሂ መድረክ ስለ ዝነበራ ምዃኑ ክርዳእካ ክኽእል ኣለዎ ሉካት ኣራውንድ ኣብቲ ከባቢኻ ርአ ካብቲ ሓሸውያ ኣብ ሓንጎልካ ፍጢርካ ዘላ ውፃእ ስለዚ እተን ዓበይቲ ምዕቡላት ኢና ውግእ ናይ ኣፍሪቃ እዩ ዝብሉ ዝነበሩ ውግእ መፂዎም ኣሎ ገሊኡ ድማ ሕጂ ረይዎ እቲ ውግእ ባዕሎም እዮም ፅዎ ከም ዘለዉ As the war in Ukraine rages on and Russian forces escalate their attacks, French President Emmanuel Macron has urged Europe to be ready if Russia escalates. Now, in a television interview, Macron said, if Russia wins the war in Ukraine, the credibility of Europe will be reduced to zero. Now, while addressing his comments to French opposition leaders, Macron said, decision to... ኣብዚ ንሪኦ ዘለና ማክሮን ኣይ ቲንክ እንታይ ወሪድዎ ዘሎ እዚ ፕሬዚደንት እዚ ኣይፍለጥን እዩ ሕጂ እውን መመሊሱ ኣከንደ ንሰላም ዝፅውዕ ንውጊ ይፅዋዕ ኣሎ ውግና ዩክሬን ኩልና ግድን ክንስዕሮ ኣለና ንራሽያስ ፑቲን ክሰዓር ክኽእል ኣለዎ እዚ ፑቲን ተስዒሩ ንዓና ንፀጥታና ፀገም እዩ ገለመለ እዩ ዝብል ዘሎ ሰራዊት የብሉን ሂ ኖውስ ዳት ሓያል ሰራዊት የብሉን ሰብ ፍራንስ ኣብዚ እዋን እዚ ግን ነቲ ኩነታት ናብ ውግእ ንምድፋእ ኩሉ ዝካለ ይገብር ኣሎ ንምርጫ ስለዘይቀርብ ዘሎ ድማ ድሌት ክዛረብ ይኽእል እዩ እዚኣቶም ኣብዚ እዋን እዚ ዘተ ሰላም ጌርካ ከምቲ ናይ ቀደም ንራሻ ከመይ ጌርካ ብቁጠባ ኢንተግሬት ጌርካ ኣብ ሰላም ትነብር ክንዲ ዝብሉ ነቲ ናይ ኣሜሪካ ኣጀንዳ ንምስላጥ በቃ ከምዚ በደወይ ኣብ ትዊተር ሓደ ሰብ ፅሒፉ ነይሩ ዶናልድ ትራምፕ ክምረፅ ኣይክእልን እዩ ኣነ ብዘለና ሓበሬታ ዶናልድ ትራምፕ ፕሬዚደንት ክኸውን ኣይኮነን ኢሉ ተዛሪቡ ዝብል ናይ ማክሮን ማለት እዩ ካበይ ዝመፅእ ሓበሬታ እዩ ገና ዘይተወደ ምርጫ ኦልሬዲ ሕፁይ ኮይኑ ዘሎ ሲ ከምዘይምረፅን ፕሬዚደንት ከምዘይከውን ብድሕሪ መጋረጃ ዝገብርዎ ነገር ክህልዎም ስለ ዝኽእል ዝብል ብዙሕ ሰብ ዝረኣዮ ሓደ ትዊተር እየ ነይረ ኤኒዌይ ኤውሮፓ ከምዚ ትሪእዎም ዘለኹም ናብ ሰላም ዘይኮነ ናብ ሽግር ናብ ኩነታት ናብ ነቲ ነገር ንምህዳድ ኣይኮነ ንምርሳን ጥራዮም ዝኸዱ ዘለዉ እንተኾነ ግን ንዑ ዝገብር ዓቕሚ እውን የብሎምን ኣሜሪካ ድማ ከምቲ ዝድለ ከምቲ እሶም ዝደልይዋ ክሕግዞም ከምዘይደሊ ዘላ ይረአ ኣሎ ማለት እዩ Now, earlier this week, opposition party Marine Le Pen abstained from voting about a security pact France signed with Ukraine. Meanwhile, a left-wing party voted against it. The French leader said if Europe draws red lines today, it will send a message of weakness to Kremlin, which will eventually encourage... ከምኡ ድማ እቲ ፖለቲከኛታት ናይ ጀርመን ይኹኑ ኣብ ካልእ ግዜ ከምፃልኩም ናይ ጀርመን ባይቶ እቲ AFD ዝበሃል የማን ክንፊ ኣብ ጀርመን ኣብ ፈረንሳ ድማ ዛ ለፔን ትመርሖ ኩላቶም ኣንፃርቲ ውግእ የስምዑ ኣለዉ ድምፂ እዚ ኻ እንታይ እዩ እቲ ምርጫ ዝካየድ ዛ ዓመት እዚ ናበይ ከም ዝኾነ እውን ከፍልጠና ይኽእል እዩ ናይ ኤውሮጳ ሕብረት ባይቶ ስለ ዘሎ ነዚ ዝኸይድ ዘሎ ኣከባብ ኣንፃር እዩ ክለዓል እቲ ህዝቢ ምክንያቱ ኣብ ሂወቱን ኣብ ቁጠቡ እውን ዋጋ ይኸፍለሉ ስለ ዘሎ ሕጂ I'm going to give you two different things. One, I'm just going to with the A and then the ring around it. At. See, that's what I said. Katie said she thought it was about. Yeah. Oh. But I'd never heard it. I'd never heard it said. I'd always seen. ብዛዕባ እንታይ ይዛረብ ኣለዉ እዚ ኣብ 1994 ኣብ ቲቪ ዝተዘርበ ኢና ንዛረብ ዘለና ብዛዕባ ኢሜይል ኣድረስ እዮም ዝዛረቡ ዘለዉ ኣብቲ ታሕቲ እንታይ ተፃሒፍቲ ትሪእዋ ኣለኹም violence@abc.ge.com ምሻላ ከመይ ኢሉ ከም ዝንበብ ኣይፈልጥን እዮም ነይሮም ነታ ኣት ትብል ዘላ ንሱ ትወዲ ኣነ ኣት ኢላ እታ መሳርሕቱ ከዓ ኣባውት ኢላ ኢማጂን ቅድሚ ክንደይ ዓመታት ዓለም ክሳዕ ክንደይ እንታይ ተሓስብ ነይራ ከም 30 ዓመት እዩ እዚ ክንምንታይ ተቐይርና ኣለና እዞም ኣብ ቲቪ ዝረኣዩ ዝነበሩ ሰባት እዮም ዝዛረቡ ዘለዉ ስምዖም ኢሉ but never heard it said and then it sounded stupid when I said it violence@NBC violence@NBC.ge.com I mean well Allison should know what is internet anyway internet is that
massive computer network, the one that's becoming really big now. What do you mean? That's big. How does one? What do you write to it like mail? እንታይ ኢንተርነት ናበል እዮም ዝዛረቡ ዘለዉ ዝሎ ምስኻን ንሕናን ብዩቱብ ንራኸበሉ ዘለና ኢንተርነት ክሳዕ ክንደይ ኣገራም እዚኣቶም ከዓ ኣብቲ ግዜ ቲቪ ኣብ ቲቪ ዝመፅእ ሰብ ፍሉይ ነገር እዩ ነይሩ ሶ ኣብ ቅድሚት ኮይኖም ዝዛረቡ ዝነበሩ እዮም ኢንተርነት ክሳዕ ክንደይ ከም ዝነበረ እዚ ኢሜይል ቫይለንስ ኣጠይ ቢዚ ብዙሕ ሾክ ገይርዎም ከም ዘሎ ባት ግዜ ክቀያየር ከሎ ክትሪኦ ከለኻ ዘገርም እዩ ዋን The second is the clock is ticking on Chinese media giant TikTok. The U.S. House of Representatives has passed a bill that would force the parent company of the social media network to sell to a buyer that suits Washington. China's foreign ministry says that the legislation may come back to bite the U.S. itself. In recent years, although መንግስቲ ኣሜሪካ ንባይቶ ናይ ኣሜሪካ ላዕለዋይ እቲ ፓርላመንት ዝበሃል ወይ ከዓ እቲ ሃውስ ኦፍ ሬፕሬዘንታቲቭስ ብዓብላሊ ድምፂ ንቲክቶክ ንክዓፅዎ ወሲኖም ኣለዉ ናይ ብሓቂ ዝሕዝን እዩ ቲክቶክ ዘለዎ ቴክኖሎጂ ካብ ናይ ፌስቡክ ኣይፍለን እዩ ካብ ናይ ትዊተር ኣይፍለን እዩ ካብ ናይ ካልእ ቴክኖሎጂ ኣይፍለን እዩ ጥራይ እንታይ እዩ ፅቡቅ ቴክኖሎጂ ሰብካ ሰሓብነት ኣለዎ ሰብ ድማ መንእሰይ ነቲ ካልእ ገዲፍን ኣብኡ ከይዱ ማለት እዩ ኢቨን ዩቱብ እውን ቻለንጅ ገይርዎ እዩ ሶ እዚ ስለ ዝኾነ ልክዕ ነቲ ቴክኖሎጂ ዝብርትዕ ናይ ቻይና ክኾን ከሎ ናይ ካልእ ሃገር ክኾን ከሎ ምክንያት ጌርካ ባን ምግባር ማለት እዩ እንታይ ንርኢ ኣለና ቻይና ድማ ኢላቶም ኣሜሪካ ጌርኩሞ ዘለኹም ውድድር ስለ ዘይትፈልጡ ኣብ ውድድር ስለ ዘይተኣምኑ በዓልኩም ዝገበርኩሞ እምበር ዝኾነ ይኹን ናሽናል ሴኪሪቲ ናትኩም ፀገም ስለ ዘምፃልኩም ኣይኮነን ምክንያቱ ናይቲ ቲክቶክ ሲዮ ብዙሕ ግዜ ነጊርዎም እዩ ናይ ኣሜሪካ ዴታ ኣብ ናይ ኣሜሪካ ናይ ህዝቢ ኣሜሪካ ህዝቢ እቲ ናቶም ዴታ ኣብ ኣሜሪካ ኢና ሴቭ ንገብሮ ናብ ቻይና ንወስዶ ኢና ኢሉ ክንደይ ግዜ ክንገብሮ ንኽእልና ጋራንቲ ክንህብ ንኽእል ኢና ባት at the end of the day ቲክቶክ ክጠፍእ ስለ ዘለዋ ንዓ ባን ንምግባር ይኸዱ ኣለዉ እንታይ ብሎ ማለት ሚኒስትሪ ናይ ፎሬን ኣፌርስ ናይ ኣፈኛ ናይ ሚኒስትሪ ጉዳያት ወፃኢ ናይ ቻይና እዚ ትገብርዎ ዘለኹም ተገምቲሉ ክመፀኩም እዩ ንዓኹም ድማ ዝያዳ ክወጋኩም ይብሎ the United States has never found any evidence of TikTok's so-called threat to its national security. It still has never ceased the suppression of TikTok. This kind of conduct of resorting to bullying and a failure to win in a fair competition disrupts normal business operations, frustrates international investors' confidence, and undermines the normal international order of economics and trade. In the end, it is bound to come back to bite the U.S. itself. ብንጹር ቋንቋ ነጊርዎም ማለት እዚ ትገብርዎ ዘለዎም ተገምቲሉ ክመፀኩም እዩ እዚ ከዓ ፌር ኮምፒቲሽን ዝበሃል ሓሶት ምዃኑ ፌር ኮምፒቲሽን ከም ዘይትኽተል ኣሜሪካ ንዝወዳደራ ንዝቕድማ ከምታ ፕሬዚደንት ኢሳያስ ዝብላ ሓንኩኢልካ ምውዳቕ ፌር ኮምፒቲሽን ኣይኮኑን ዚሮ ሳም ጌም ወይ ከዓ ኣነ ይስዕር ንስኻ ትሰዓር ዓይነት ሜንታሊቲ ዘለዎ ኣሜሪካ እምበር ፌር ዝኾነ ክልቴና ንወዳደር ዝበለፀ ይተዓወት ዝብል ሜንታሊቲ የብላን እንተስዕርካኒ ክሕንኩለካ እግርካ ቆርፀካ ዚ ዓይነቱ ኣካይዳ ከም ዘለዋ ሚኒስትሪ ፎሬን ኣፌርስ ናይ ቻይና ብተሪር ቋንቋ እዚ ትገብርዎ ዘለዎም ድማ ፅባሕ ንጎ ተገምቲሉ ክመፀኩም እዩ ንዓኹም ድማ ዝያዳ ክጎዳኩም እዩ ስለምንታይ ቻይና ከምብሉ 1.4 ቢልዮን ህዝቢ ስለ ዘለዋ 1.4 ቢልዮን ህዝቢ ኣለዋ 1.4 ቢልዮን 4 ዕፅፊ ናይ ህዝቢ ናይ ኣሜሪካ እዩ ስለዚ ኣይ ናይ ዕዳጋ ይተቐንዲ ዘገድስ ምስ ግዜ ትዝቀንዲ ዘገድስ ዕዳጋ ናይ ቻይና ይከውን ናይ ህንዲ ክትብሉ ትኽእሉ ኢኹም ናይ ህንዲ ግን ዝበዝሕ ህዝቢ ድኻ እዩ ብዙሕ ህዝቢ ይኮነ ዘገድስ ዓቕሚ ናይ ቁጠባ ዘለዎ ህዝቢ ዘገድስ ስለዚ እቲ ዓቕሚ ናይቲ ቁጠባ ናይ ቻይና ሓደ ክንዲ ህዝቢ ኣሜሪካ ዝኾን 300 ሚልዮን ዝኸውን ፅቡቕ ኢኮኖሚ ዘለዎ ህዝቢ ኣለዋ ቻይና ተዲኹምሎም ጠቕላላ ካብቲ ክነስ ተገላገለ ህዝቢ ዘለዋ ካብ ህዝቢ ናይ ኣሜሪካ ዝዓቢ ፅቡቕ ኢኮኖሚ ዘለዎ ኣብ ከተማታት ዝነብር ፅቡቕ ፕሮፌሽናል ዝኾነ ህዝቢ ኣለዋ ስለዚ ካምፓኒታት ናይ ኣሜሪካ ዋጋ ክኸፍላሉ ምዃና ምክንያቱ እዚ ኩሉ ሃብቲ ናይ ኮርፖሬሽንስ ናይ ኣሜሪካ ትዛዕበየ ክፋልናቱ ካብ ቻይና ይመፅእ ዘሎ ዕዳጋ ናቶም ኣብኡ ስለ ዝኾነ እዚ ድማ ተገምቲሉ ንዓታቶም እውን ክሃርሞም ከም ዝኾነ ይነግሮም ኣሎ ማለት እዩ ሕጂ እዚያ ክልተ ቪድዮታት ኣለዋን እስከዚያ ክንሰምዕች My house in Miami Beach was $100,000 in 1930. It was appraised at $46 million a few years ago. Do the calculation. It's on a path to be worth $100 million, which means that the US dollar will have lost 99.9% of it. ታይልኩም ሰሚዕኩም ዶ ገዛናቱ ኣብ 1930ታት ከባቢ 100,000 ይዋጉ ነይሩ ኣብዚ እዋን እዚ ኣብዚ ቀረባ እዋን ክሳብ 100 ሚልዮን ቫሊ ክህልዎ እቲ ገዛ ማያሚ ቢች ስለዝኾነ ክሳብ 100 ሚልዮን ይከውን ዋጋናቱ ይብላ ኣሎ እዚ ድማ እቲ ገዛ ፍሉይ ምስጢር ስለ ዝተገበረሉ ይኮነን ክንዲ ምንታይ ዋጋ ናይ ዶላር ኣሜሪካ ካብ ኣብ ውሽጢ 100 ዓመት ካብ 30ታት ክሳብ ሕጂ ማለት እዩ ክንዲ ምንታይ ቫልዩ ከሲሩ ኣሎ 99.9
درجة almost 100% تقتل سلزي بالك تزعبي كفال نايت دولار فالي ناتو ناي مجزع عقمو ناي purchasing power ناتو كم زق أهمي يزنقر زلو. So Michael Saylor is a very respected investor. 9% of its value over 100 years. Warren Buffett knows this. Charlie Munger knows this. Basically, the bottom line there is دولار جنزبو سياسة your money in the bank isn't money. Okay, so the answer is you shouldn't have any money in a bank, right? كلهم investors فلتوا وارن بافت فلتوا تشارلي مانجر فلتوا every investor فلتوا يزي جنزب كا بانك زلو جنزب أيقونن يلو سيرجموني جنزب كا بانك زلو جنزب أيقونن 100 شعب بانك أنت تنيركا 9 شعتن 100 شعب شعتن 3 بانك تتقد فنيركا 9 شعتن فاليناتو كيدلو ناي مجزع عمو يزبلا كازلو عبت جزي تجزا الكاز نبر لومي تجزا نسوق جزء زخل زنبر لومي فاليناتو 100 مليون كوين لو بلا كلام 100 شع زنبر تجزا 100 مليون تجزا وتفلوي سلستقيره يكون يتمريت فلوي ورق سلترغبه يكون تايداتي واغناي دولار ناق حمس لزغد متم بزح برنت زغبرو مطن ناي مجزع عمي سلازي جنزب اب بانك بطره جنزب محاس جيجا مخاني تزارب زلو You're basically losing 7% of all your wealth every year in a good year if it's the dollar. So جنزب كا بانك زلو عمت شو 8% ناي مجزع عمو ناغوري لخمس خيب معناته اتي inflation زبلو كل 10% بلا بلا زبلو حسوتي اب رياليتي كاون العلي. You're losing 15% of your wealth. We're in the Bitcoin gold rush. It started in January of 2024 and it will run till about November of 2034. How many people know what happened in November of 2034? In November of 2034, 99% of all the Bitcoin will have been mined and the last 1% comes losing 7% a year if it's the dollar. You're in the Bitcoin gold rush. It started in January of 2024 and it will run till about November of 2030. January 2024 is the beginning of the gold rush. ويكا حدا نجر كل سب كم زدلية مستفلته جولد راش بهالقدم وركب كباب كاليفورنيا مسترغبه كل سب افرازان بعد لان حيزو خيدو كخعد جمرو لغزي مالتيو سلازي ناي بيتكوين حليفني دونغيه ديكونس ابزع عمت زي جميرو تسقاب منتاي جميرو ابزع حج دحريز عرب اسمعوا 34. How many people know what happened in November of 2034? In November of 2034, 99% of all the Bitcoin will have been mined and the last 1% comes out over the next 100 years. So for all practical purposes, the stock to flow ratio of Bitcoin is infinity in 2034. It becomes noise. At the beginning of the gold rush, no bank could custody Bitcoin, no institutional investor could buy Bitcoin, no Wall Street trading firm. When those spot ETFs were approved, that created a fire or an avalanche. The genie's out of the bottle. It doesn't matter who's elected president next. It doesn't matter who's the next head of the SEC. No politician's opinion, no banker opinion, no regulator opinion matters after that date. That kicked off. This is very important. زي ما الاختزك تفلتوا سلمتايو بيتكوين حدا كابت زفر زنبره كنتات ناتهم منقست مجيك عصو يقلي ويقل ملز بحال زربانيرو الزربازي ابكي زبلا كون زلو دحرتي ETF approved مسكوني institutional جنزب سلازاتوي منقستي بدحر مغارجا زما حضروه مع البلاك روك مع القلمله already البيتكوين كجزء سلز جمرو منقست مجيو من تمريتو من اي تمرتن من حلافنا SEC خوينو من ايكونن اقداسنت يبلون دحر عجي البيتكوين كتنكفوز دخل اورجانيزيشن اب امريكا كل يكون سلمتاي اتهم اقداس انستتيوشنز ايدوم سلز حوسلو من مليسوم دما every time بتويتر كده طريقهم بلاك روك انه متى يجزء كم زلو بيتكوين almost ما بالكالاي درجه بيتكوين زحز قال خوين لوتي بلاك روك زبال مالتي already the ETFs كاب زي خفت مالتي لذي they are buying like crazy so تكمزن اللي تحت السقط قبل كله تتقاملوا تعدلنا بلا يتزارب زلو and this is everybody مبزعت سب كردو زلون فلتو زلون نزي I hope نزي كنتات زي تتكيمنا دونجيل لو خجل خيبلك نشتي I don't نعطي advice 5 شهوي 10 شهوي 5 شهوي كبر يكون ولا 100 كبر ولا 5 كبر فتن وقاسيلكم جن فليتكم وحس من قدك خون كله صبغيو ازي عدل زي حلفكم يبلو مغنياتهم هذا كوين كسب 1 مليون كبت اغلي زوبل جمجماتون سلو زلو نشتي انفستيجر كامسنا اي غودني نبلكم ايلو مارسب زغودي لايك جبرو سبورت جبرو نزي channel دما سبورت مغبار حجازي نعنا حجزنا
ሞራል ድማ ይበና ናብልኩ አም ዛለ በዋخ ከተፈኩም ዓለምና በአርቲፊሻል ኢንተለጀንስ በብሎክቼን ቴክኖሎጂ ከምውን ብሮቦታት ትሕንበበሉ ዘላ እንታይ ዓይነት መንገዲ ወይ ጉዕዞ ተወሰድና ይዘዋጻና ንዝብል ሕቶ ክሕግዝ ምንታል መጀመርያ ኣብ ሓንቲ ስራሕ ኣብ ሓደ ዓውዲ ሰርቲፊኬት ወይ ስራሕ ሒዘ ክነብር የምባል ጽቡቕ ውሳነ ይኮነን እንታይ ዳ መጀመርያ ነቲ ቴክኖሎጂ ዝሕንበበሉ ዘሎ ሓድሽ ሴክተርስ ኣብኡ ኢንቨስት ክንገብር ኣለና በመንገዲ ስቶክ ማርኬት ከምውን ንበዓል ክሪፕቶ ከረንሲ ፈሊጥና ዝተውዒልና ክንጥቀመሎም ክንክእል ኣለና እዚ ዕድል እዚ ዝድገም ዕድል እውን ኣይኮነን ካሊ ድማ ነቲ ቴክኖሎጂ ከይወሓጠና ከሎ ክንመሃሮ ክንብጋስ ኣለና እንታይ ዓውዲ ክንፈልጥ ኣለና እዚ ተማሂረ ቅድሚ ሕጂ ዘይኮነስ ከም ብሓድሽ ክንመሃር ክንብጋስ ኣለና ንዑ ዝሕግዝ ፕሮግራማት ድማ ኣለና ኣትይኹም ራእይዎ ሕጉሰኩም ድማ ይኽእል እዩ ታንክ ዩ